መርሓባ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይ ሞባይል ኮንትራት ኣምፅአ ነይረ። እንታይ እንታይ ክትጥንቀቕ ኣለካ ሞባይል ኮንትራት ሓድሽ ክትገብር ከለኻ፣ ከምኡ ከዓኒ ኣየናይ ዋጋ ዝሓሸ ይኸውን ኢልና ኣምፂና ነርና ማለት እዩ። እቲ ውሑድ ኢንተርኔት ዘለዎን ትሕቲ 5 ኦይሮ እዩ ነይሩ። ማእኸላይ ኢንተርኔት 25 ጊጋባይት ዘለዎ ከዓኒ ትሕቲ 10 ኦይሮ ነይሩ ማለት እዩ። ፅቡቕ እዩ ማለት እዩ። እዚአን ክልተ ፅቡቕ እየን ነይረን። ቴሌፎን ከዓኒ ከም ድላይካ፣ SMS ከዓ ከም ድላይካ፣ እዚአን ዝበለፃ እየን ነይረን። ፍላት ሬት እንድሕር ደሊኻ ኮነ ካብኡ ዝበለፀ ኣሎ፣ ከምቲ ተረዳእኒ ማለት እዩ። ኣብ ካልእ ሪአ ኣለኹ ማለት እዩ። ናቶም ቁሩብ ክብር ዝበለ እዩ ነይሩ። ስለዚ እዚአን ክልተ ግን ዝበለፃ እየን ነይረን ከምቲ ዝረኣናዮ። ሎም መዓልቲ ከዓኒ እንታይ ክብለኩም ይደሊ፣ ናይ ሽትሮም ከምፃልኩም ይደሊ። ሽትሮም ማለት ስኒ ኣብዚ እዋን እዚ ገሊኦም ክቡር ኮንትራት ኣለዎም። ብርክ ምስቲ ናይ ኡክራይን ዝተተሓዘ ጉዳያት እቲ ዋጋ ከቢሩ ነይሩ። ሕጂ ከዓ ኣብዚ ቀረባ ግዜ ይሕሲሮም ኣለዉ። ስለዚ እንታይ ክዕድመኩም ዝደሊ፣ ኣብዚ እዋን እዚ ስኒ እንታይ ዓይነት ኮንትራት ኣለኩም? ብዙሕ ዶ ትኸፍሉ ኣለኹም ወይ ድማ ደሓን እዩ እቲ ዋጋ ዘለኩም ኣብዚ እዋን እዚ? ባዕልኩም ክትፍትሽዎ ኣገዳሲ ይብሎ። ናይ ሽትሮም ከዓ ክንወዳደር ከለና እንታይ ኢና ክንርኢ ዘለና? ግሩንድፕራይስ ዝበሃል ኣሎ። ተጠቒምካ ዲኻ ኣይተጠቐምካን፣ ከምዚ ግብዮ ኣይንፋኽ 6 ቅርሺ ድዩ ናይ ገሊኦም ዝያዳ እዩ ትኸፍሎ ማለት እዩ። ከይተጠቐምካ ማለት እዩ። ነቲ ናብኦም ዓሚል ምዃንካ ጥራይ እያ። ግሩንድፕራይስ ኣሎ። ሽዑ ከዓኒ ክንድዚ ሳንቲም ን1 ኪሎቫት ዝብል፣ እዚአን ክልተ እየን ኣገደስቲ ማለት እዩ። እስኻ ከዓኒ ብሕልፊ ንፋሚሊ ዘለዎም ብዙሕ ኤሌክትሪክ ዝውድኡ ንዕኦም ኣገዳሲ ይብሎ እዚ ቪድዮ ክፍትሽዎ ማለት እዩ። ኣብዚ እዋን እዚ ስኒ እንታይ ዓይነት ኮንትራት ኣለኒ፣ ብዙሕ ድየ ዝኸፍል ዘለኹ ወይ ጎደሎ ክኸፍል ይኽእል እየ? እዚኣ ከዓኒ እዚኣ ሊንክ ሓድገልኩም እየ ኣብ ታሕቲ ናይ ሽትሮም ማለት እዩ። ካልእ ሊንክ ከማን ኣሎ፣ ግን ቀንዲ ናይ ሽትሮም ፈትሽዎ ሞነ እቲ ካልእ ሊንክ ኣነ ኣብኡ ትረኽብዎ። ብሕጂ ከምፅኦ ክፍትን እየ። እቲ ድማ እንታይ ከዓኒ ናይ ሽትሮም ክንዛረብ ከለና ኣብ ጀርመን ብዙሕ ፍልልይ ኣሎ። ኣብ ገሊኡ ከባቢ ሕስር ዝበለ እዩ፣ ኣብ ገሊኡ ከባቢ ከዓኒ ዝያዳ እዩ። ስለዚ እቲ ፖስትላይትሳል ናትኩም ኣገዳሲ እዩ ማለት እዩ። ኩላተን እቲአን ካምፓኒ ኣብ ጀርመን፣ ኣብ ሙሉእ ጀርመን ኣለዋ ማለት ከዓ ኣይኮናን። ስለዚ እቲ ፖስትላይትሳል ክትነግሩ ኣለኩም፣ ክንደይ ሰባት ኣብ ሓደ ገዛ ትነብሩ፣ ኣብዚ እዋን እዚ ከዓ ክንደይ ትኸፍሉ፣ ክንደይ ኪሎቫት ትጥቀሙ ኣለኩም። እቲ ኪሎቫት ኣብ ዓመት ዝነበረኩም ከዓኒ ኣብቲ ናትኩም ኣፕሬሽን እቲ ዝሓለፈ፣ ናይ ዝሓለፈ ዓመት ኣብኡ ኢኹም ትረኽብዎ ማለት እዩ። ሽዑ እሳ ካልኩሌት ትገብረልኩም፣ መቑሽሽ ይህብኹም ማለት እዩ። እንድሕር ናብኦም ቀይርኩም፣ እንድሕር እሳቶም ናቶም ይበልፅ ኮይኑ ማለት እዩ። ከምኡ ከዓኒ ጎደሎ እንድሕር ጎደሎ ትኸፍሉ ማለት እዩ። እንድሕር ክሳብ 800 ፍልልይ ክህልው ይኽእል እዩ። ግን እዚ ባዕልኩም ክትፍትሽዎ ኣለኩም። በርከ ነናትኩም ኮንትራት ነንበይኒኡ፣ ብጠቕላላ ግን እቲ ዝበሃል ክሳብ 800 ክትቁጥብ ትኽእል ኢኻ። ብሕልፊ ፋሚሊ፣ ትሕቲ መንግስቲ ዲኹም ዘለኹም ወይ ሰሪሕኩም ወፊርኩም ዲኹም ትኣትዉ ዘለኹም? ሽትሮም ኩሉ ግዜ ባዕልኩም ኢኹም ትኸፍልዎ። እዚ ኸማን ቀደም ከም ካልእ እዩ ነይሩ። ጀርመን መንግስቲ ትኸፍለልካ እያ ነይራ። ኣብዚ ቀረባ ዓመታት፣ ሕጂ እኳ ነዊሕ ገይሩ ግን ድሓር እዮም ቀይሮሞ። እቲ ሰብ ስለ ዘይግደሰሉን መንግስቲ እያ ዘይትኸፍሎ ኢልካ ኣይትጥንቀቕን ኢኻ። ስለዚ ቀይሮሞ ማለት እዩ። እቲ ሕጊ ከምቲ ኩሉ ግዜ ንብሎ ወይ ነስተብህለሉ፣ እንድሕር ከምቲ ብቕንዕና ዘይኮነ እቲ ሰብ፣ እሳቶም ከዓ በቲ ሕጊ ይቕይርዎ ማለት እዩ። በርከን ከምዚ ናይ በለፅ ኮይኑ እንድሕር ዝያዳ ትጥቀም ኮይንካ ከምኡ ከዓ ስለ ዝተረድኦም፣ ስለዚ ቀይሮሞ። ስለዚ ንዝኾነ ሰብ ብሕልፊ ፋሚሊ እንድሕር ኮይንካ ወይ ድማ ብጠቕላላ ብዙሕ ሽትሮም እንድሕር ትጥቀም ኮይንካ ክትፍትሾ ፅቡቕ ይብሎ ማለት እዩ። ንዓኹም ይጠቕመኩም ድዩ ኣይጠቕመኩምን ከዓኒ ትርእይዎ ማለት እዩ። ክትክእልዎ ተስፋ ይገብር። ፐርከ እቲ መቑሽሽ ዝህቡኹም ከዓኒ መብዛሕትኡ ግዜ መኣስ እዩ? ኣብቲ ድሕሪ 3 ወርሒ እዩ። እዚኣ ከዓ ክብለኩም ይደሊ መሊሰ። ፐርከ ናይ ብሓቂ ቀይርኩም ዲኹም ማለት ናይ ብሓቂ ክትተርፉ ዲኹም ምስቲኦም ሓደሽቲ? እቲ ኣፕሬሽን ምስ መጻኩም ኣብቲ ናይ ሞባይል ከማን ከምኡ እዩ፣ ሽዑ እዮም ዝህቡኹም ማለት እዩ። ሽዑ የሕልፉልኩም ኣብቲ ናትኩም ኣካውንት። ዝኾነ ሕቶ እንድሕር ኣለኩም ብፌስቡክ ሜሰንጀር ከማን ክትረኽቡኒ ትኽእሉ ኢኹም። ብሰንኪ ቋንቋ ዘይርዳእኩም ማለት እዩ። እንድሕር ዝያዳ ክስታይ ሓበሬታ ደሊኹም፣ ሕጂ በብሓደ ከምቲ ኣብቲ ናይ ሞባይል ዝገበርኩ ኣይርእየኩም እየ፣ በርከ፣ ክርዳእካ ይኽእል እዩ ብቐሊሉ። ጀርመን እንድሕር ትኽእል ኮይንካ ወይ ምስ ጀርመን ዝኽእል ሰብ ክትገብሮ ትኽእል ኢኻ። ግን ፈትሽዎ ጥራይ ክብለኩም ይደሊ። ተስፋ ይገብር ከዓ ክጠቕመኩም፣ ከምኡ ከዓ ካልእ ከምፃልኩም እየ። ይቐኒለይ፣ ሰሰናይ ትምነየልኩም። ባይ።